ዘካርያስ ካህን ነቢይ ወሰማይት ዘር ተቋመ ማህቶት ዘርየ ተቋመ ማህቶት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ውሉዳን መንፈስ ቅዱስ መንፈሳውያን ዝተሰምኹም ስድራ ቤት እግዚአብሔር ዝዓበኹም አቦታት አዴታት ህፃናት ኩልኹም ኣሕዋት ናይ እግዚአብሔር ቤተሰብ ከመይ ኣለኹም? ኣሜን። ስም ልዕለ ባህር ዝኾነ እግዚአብሔር ኣምላኽና ብኣና ብድኹማት ባረቱ ዝኸበረን ዝተመስገነን ይኹን። እግዚአብሔር ኣምላኽ ብምሕረቱ ክሳብዛ ሰዓት እዚኣ ስለ ዝዓቀበናን ስለ ዘብፅሓናን ክብርን ምስጋናን ንዑ ይኹኖ። እምበኣር ከምቲ ነናይ ዕለቱ ዝውሃበና ትምህርቲ ኣብዚ ሒዝናያ ዘለና ሶሙን ኒቆዲሞስ ብዕለተ ረቡዕ ዝንበብ ወንጀል ከም ፍቓድ እግዚኣብሔር ኣምላኽ ክነንብቦ ኢና። ወንጀለ ሉቃስ ምዕራፍ 19 ካብ ፍቕዲ 28 ክሳብ 44 ኢየሱስ እዚ ምስ ተዛረበ ናብ ኢየሩሳሌም ክድይብ ቀቅድሚኦም ከደ። ናብታ ቤተ ፋጄ ቢታንያን ኣብ ጥቓ ደብረ ዘይቲ ዝበሃል እምባ ምስ ቀረበ ካብ ደቀ መዛሙርቱ ከምዚ ስዕብ እናበለ ክልተ ለኣኸ፣ ናብዚ ኣብ ቅድሚኹም ዘላ ዓዲ ኪዱ፣ ኣብኣ ምስኣትኹም ሰብ ዘይተወጥሑ እሱር ፀዕብ ክትረኽቡ ኢኹም፣ ንኡ ፈቲሕኩም ኣምፅእዎ። ሓደ ስለምንታይ ትፈትሑ ኣለኹም ኢሉ እንተሓተተኩም ከዓ ጎይታ ይደልዮ ኣሎ በልዎ። እቶም ዝተላእኩ ከይዶም ከምቲ ዝበሎም ረኸቡ። ንሳቶም ነቲ ፀዕብ ክፈትሕዎ ከለዉ ዋናታቱ ነዚ ፀዕብ ስለምንታይ ትፈትሕዎ ኣለኹም በልዎም። ንሳቶም ድማ ጎይታ ይደልዮ ኣሎ በልዎም። ናብ ኢየሱስ እውን ኣምፅእዎ። ኣብቲ ፀዕብ ክዳውንቶም ምስ ጎዝጎዙ ከዓ ንኢየሱስ ኣብኡ ኣወጥሕዎ። ንሱ ክኸይድ ከሎ ክዳውንቶም ኣብ መንገዲ ኣንፀፉ። ናብ ጥቓ ቁልቁል ደብረ ዘይቲ ምስ ቀረበ እቶም ደቀ መዛሙርቱ ብምሉኣቶም በቲ ዝረኣይዎ ኩሉ ሓይልታት ክሕጎሱን ንኣምላኽ ብዓብዪ ድምፂ ከመስግንዎን ጀመሩ። እቲ ብስም እግዚኣብሄር ዝመፅእ ንጉስ ብሩኽ እዩ፣ ሰላም ኣብ ሰማይ ክብሪ ኣብ ኣርያም እውን ይብሉ ነበሩ። ኣብ ማእከል እቲ ህዝቢ ዝነበሩ ገሊኣቶም ፈሪሳውያን ከዓ መምህር ንደቀ መዛሙርቲ ከገስፆም በልዎ። ኢየሱስ ከዓ እዚኣቶም እኳ ስቕ እንተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም። ኢየሱስ ናታ ከተማ ቀረበ። ምስ ረኣያ ከዓ ከምዚ ኢሉ ኣልቀሰላ፣ ኣየ ንስኺ በቲ መዓልቲ እዚ ንሰላምኪ ዝኸውን ነገር ፈሊጥክዮ እንተትኾኒ ሕጂ ግና ካብ ዓይንኺ ተኸዊሉ ኣሎ። ጸላእትኺ ቀፅሪ ቀፂሮም ዝኸብኹ መዓልቲ ክትመፅእ እያ እሞ በዝን በትን ከዓ ከፅብብልክ እዮም ዘመን ምሕረትኪ ሰኣን ምፍላጥክስ ንኣኽን ኣባኽን ዝነብሩ ደቅኽን ምስ ሓመድ ክፅምብርኺ እምኒ ኣብ ልዕሊ እምኒ እውን ኣይክሓድውልክን እዮም። ስለ ቓላቱ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። እምበኣር ከምዚ ኣብ ፅሑፍ ዝተነበበልና ጎይታናን መድሓናን ኢየሱስ ክርስቶስ ብዓብዪ ክብሪ ናብ ከተማ ኢየሩሳሌም ከኣቲ ከሎ ንርኢ ማለት እዩ። እዚ ድማኒ ልክዕ ከምቲ ኣብ ትንቢት ዘካርያስ ምዕራፍ 9 ፍቕዲ 9 ዝበሎ፣ ኦ ህዝቢ ጽዮን ኣዝኹም ተሓጐሱ፣ ኦ ህዝቢ ኢየሩሳሌም ብተሓጓስ እልል በሉ፣ እንሆ ንጉስኩም ናባኹም ይመጽእ ኣሎ፣ ግናኸ ትሑት እዩ፣ ኣብ ኣድጊ ኣብ ፀዕቢ ኣድጊ ተወጢሑ ይመጽእ ኣሎ ዝብል ናይ ትንቢት ቃል ንኽፍጸም ጎይታናን መድሓናን ኢየሱስ ክርስቶስ ከምቲ ኣብ ፍቕዲ 30 ዘንበብናዮ ክልተ ካብ ሃዋርያቱ ልኢኹ ናብዚ ኣብ ቅድሚኹም ዘለ ዓዲ ኺዱ፣ ኣብ ኣምሰኣትኹም ሰብ ዘይተወጥሑ እሱር ፀዓብ ክትረኽቡ ኢኹም፣ ንዕኡ ፈቲሕኩም ኣምፅዎ ይብሎም ማለት እዩ። ጎይታናን መድሓናን ኢየሱስ ክርስቶስ ፈቲሕኩም ኣምፅዎ። ስለዚ ነታ ኣድጊ ምስ ዒላኣ ወይ ከዓ ምስ ፀዓብ ክትረኽቡ ኢኹም ፈቲሕኩም ኣምፅዎም ክብሎም እንከሎ እዚ ድማኒ ልክዕ ናቱ ምሳሌ ብሊቃውንቲ ቤተ ክርስቲያን ክምስልዎ እንከለዉ እቲ ብሰንኪ ኣዳም ወይ ድማ ናይ ኣዳም ዝገበሮ ሓጢኣት ተኣሲርናሉ ዝነበርና ዘመን ከም ዝኣኸለ ዘርኢ ክኸውን እንከሎ ምስግጋር ካብ ኦሪት ናብ ሓድሽ ኪዳን ካብ ዘመን ኩነኔ ናብ ዘመን ምሕረት ወይ ከዓ እቲ ግዜ ከም ዝኣኸለ ዝገልፅ ዓብ ትምህርቲ ጎይታናን መድሓናን ኢየሱስ ክርስቶስ ነቲ ኣቐዲሙ ኣብ ትንቢት ዝተነግረ ቃል ክውን ንክገብር ዝገበሮ እዩ ማለት እዩ። ኣብዚ እቶም ክልተ ደቀ መዛሙርቱ ኣድጊ ምስታ ፀዕብ ዕላ ሒዞም ልኦም መፂኦም ወይ ከዓ ተኣሲረናሉ ካብ ዝነበራ ፈቲሖም ኣምፂኦን ማለት እዩ። እቲ ኣድጊ ነቲ ናይ ኦሪት ዘመን ዘመልክት ክኸውን ከሎ ኣድጊ እውን ፅዕነት ዝመለት
ስለዝኾነት ሕጊ ኦሪት ድማኒ በቶም ህዝቢ እግዚኣብሔር ዝተለምደ ሕጊ ስለዝነበረ ማለት እዩ። እታ ፀዕብ ወይ ከዓ ዒሉ ንብላ ዘለና እውን ሰብ ዘይተወጣሓ ዝኾነ ፅዕነት ዝበሃል ዘይለመደት እያ ማለት እዩ። ሕጊ ወንጌል እውን ዘይተለምደ ሕጊ ወይ ከዓ ሓድሽ ሕጊ ምዃኑ ንኸርኢ ጎይታና ንመድሓናን ኢየሱስ ክርስቶስ ኣብ ፀዕብ ተወጢሑ ናብ ከተማ ኢየሩሳሌም ጉዕዝኡ ገይሩ ማለት እዩ። ካልእ ብተወሳኺ ኣብ ኣድጊ ምስቃሉ ንሱ ትሑት ወይ ከዓ ለዋሕ ናይ ሰላም ንጉስ ምዃኑ ንምግላፅ እዩ ማለት እዩ። እዚ እውን ልክዕ ኣብ ትንቢት ዝተነግረ ቃል እዩ ማለት እዩ። ኣብ ወንጀለ ማቴዎስ ምዕራፍ 21 ካብ 4 ክሳብ 5 እንተንቢብና ከምዚ ይብል፣ እቲ ብነቢይ ንጓል ጽዮን እነሆ ንጉስኪ ለዋሕ ኣብ ኣድግን ኣብ ዒሉ ኣድጊ ፅዕነትን ተወጢሑ ናባኺ ይመፅእ ኣሎ በልዋ ዝብል ክፍፀም ጎይታናን መድሓናን ኢየሱስ ክርስቶስ ንሱ ለዋሕ ንጉስ ምዃኑ ኣብ ኣድጊ ተወጢሑ ማለት እዩ። ካልእ ንሱ ናይ ሰላም ንጉስ ምዃኑ ነቢይ ዘካርያስ ምዕራፍ 9 ፍቅድ 10 ተፃሒፉልና ከም ንረኽቦ እግዚኣብሔር ኣነ ንሰረገላታት ውግእ ካብ እስራኤል ነፍራስ ውግእ ኸዓ ካብ ኢየሩሳሌም ከጥፍእ እየ ዝብል ተፃሒፉ ንረክብ ማለት እዩ። ስለዚ ጎይታናን መድሓናን ኢየሱስ ክርስቶስ ንሱ ናይ ሰላም ንጉስ ነፍራስ ካብ ኢየሩሳሌም ንሰረገላታት ውግእ ድማ ካብ እስራኤል ከጥፍእ ንምባል ጎይታናን መድሓናን ኢየሱስ ክርስቶስ እቲ እንኮ ናይ ሰላም ንጉስ ምዃኑ ንኸርኢ ማለት እዩ። ስለምንታይ ነገስታት ኮኑ ነቢያት ኣብ ግዜ ኦሪት ወይ ብቅድሚኡ ዝነበረ ግዜ ኩናት ክኸውን ከሎ ኣብ ኣፍራስ ተወጢሖም ናብ ኩናት ይኣት ወይ ድማ ኣብ መንጎ ህዝቢ ይረኣዩ ስለ ዝነበሩ፣ ሰላም ክኸውን ከለዎን ነቢያት ኣብ ኣድጊ ወይ ከዓ ናይ ሰላም ግዜ ክኸውን ከሎ ኣብ ኣድጊ ተወጢሖም ኣብ መንጎ ህዝቢ ይረኣዩ ነይሮም ማለት እዩ። ስለዚ ጎይታናን መድሓናን ኢየሱስ ክርስቶስ ንሱ ናይ ሰላም ንጉስ ምዃኑ ንኸርኢ ኣብ ኣድጊ ተወጢሑ ኣትዩ ማለት እዩ። ካልእ ከምቲ ኣብ ፍቅድ 36 ዘንብብናዮ ንጎይታናን መድሓናን ኢየሱስ ክርስቶስ ኣብቲ ፀዓብ ክዳውንቶም ጎዝጊዞም ኣብቲ ፀዓብ ኣድጊ ዘስቀልዎ ሃዋርያት ነዚ ነገር ዝምስረኣዩ እቲ ብስም እግዚኣብሄር ዝመፅእ ብሩኽ እዩ፣ ሰላም ኣብ ሰማይ ክብሪ ኣብ ኣርያም እውን ይብሉ ነበሩ ማለት እዩ። ነዚ ዝረኣዩ ፈሪሳውያን ድማ መምህር ንደቂ መዛሙርቲ ካገስፆም ዝብልዎ ዘለዉ ክሕደት እዩ እናበሉ ንጎይታ ክውከስዎ ከለዎ ንርኢ ማለት እዩ። ጎይታ ድማ ነዚኦም ኳስኦም ተበልኩሞም እቶም ኣማን እውን ካብ ዘለዎ ተላዒሎም ክዝምሩ እዮም ክብል ንከሎ ንሪኦም ማለት እዩ። ስለዚ ሃዋርያት ሆሳኢና ብኣርያም ሆሳኢና ንወዲ ዳዊት እንዳበሉ እቲ ብስም እግዚኣብሄር ዝመፅእ ብሩኽ እዩ፣ ሰላም ኣብ ሰማይ ክብሪ ኣብ ኣርያም እውን እንዳበሉ ይዝምሩ ነይሮም ማለት እዩ። ካልእ ህፃናት ኢየሩሳሌም እውን ከይተረፉ ልክዕ ከምቲ ዘማራይ ዳዊት ዝተነበዮ ማዕፈደጭቅ ህፃናት ኣስተዳለው ከስብሓተ ከም ዝበሎ ማለት እዩ። ህፃናት ምንም ዘይፈልጡ ዝጠቡ ንኣሽቱ ህፃናት ሆሳኢና ብኣርያም ሆሳኢና ንወዲ ዳዊት እናበሉ ኣመስጎኑ ይብለና ማለት እዩ። ሆሳኢና ማለት ኣድሕን ኮታ ወይ ከዓ መድሓኒት ክኸውን ከሎ ሆሳኢና ብኣርያም ማለት ከዓኒ ካብ ኣርያም ዝተላእከ መድሓኒት ማለት እዩ። ሆሳኢና ብኣርያም ማለት ካብ ኣርያም ወይ ከዓ ካብ ሰማይ ዝተላእኸ መድሓኒት ማለት እዩ። ንሱ ከዓ መኒ እንተልና ጎይታናን መድሓናን ኢየሱስ ክርስቶስ ባዕሉ ማለት እዩ። ኣብ መዝሙር ዳዊት ምዕራፍ 18 ፍቕድ 24 ክሳብ 26 እንተርእናዮ እታ እግዚኣብሄር ዝገበራ መዓልቲ እዚኣ ብኣ ንተሓጎስን ባህ ይበለናን፣ ዎ እግዚኣብሄር ኣድሕን ኮታ፣ እታ እግዚኣብሄር ኣሰልጥን ኮታ፣ እቲ ብስም እግዚኣብሄር ዝመፅእ ብሩኽ እዩ፣ ካብ ቤት እግዚኣብሄር ንባርኸኩም ኣለና። ስለዚ ጎይታናን መድሓናን ኢየሱስ ክርስቶስ ንሱ መድሓኒ ምዃኑ ዘማራይ ዳዊት ተነቢዎ ዝነበረ ቃል እዩ ማለት እዩ። እዚ ድማ ክውን ንክኸውን ሃዋርያት ኮነ እቶም ህፃናት ኣእማን ቢታንያ እውን ከይተረፈ ማለት እዩ ሆሳኢና ብኣርያም እንዳበሉ ንጎይታናን መድሓናን ኢየሱስ ክርስቶስ ብዓጀባ ናብ ከተማ ኢየሩሳሌም ኣትዩ ማለት እዩ። ባርከስ ንሕና ካብዚ ዝተነበ እንወስዶ ነገር እንተሃለው ንሕና ልክዕ ከም ህፃናት ኢየሩሳሌም ብንፅህና ንእግዚኣብሔር ኣምላኽና ከነመስግንን ወትሩ ንምስጋናኡ ክነቅሕን ከም ዘለና ንርዳእ ማለት እዩ። ከም ፈሪሳውያን ኮይኖም ሓኒቖም ንምስጋንኡ ንኸይንነቅሕ ዝዕንቅፉና ፈተነታት ናይዚ ዓለም በዲህና ወትሩ ንኣምላኽናን ጎይታናን መድሓናን ኢየሱስ ክርስቶስ ከነመስግን ይግባአና ማለት እዩ። ካልእ ብተወሳኺ ትእንኮ ትሑት ለዋሕ ኣምላኽ ናይ ሰላም መስፍን ወይ ከዓ ናይ ዘለኣለም እቲ ዘለኣለማዊ ዝኾነ ሰላም ዝህብ ንጉስ ንሱ ስለ ዝኾነ ብሰላሙ ክንመላለስን ክንነብርን ብዛ ሰዓት እዚኣ ጎይታ ይፅዋዕና ማለት እዩ። ከምቲ ዘሒሶ ቃል ዝበሎ ኣብ ወንጀል ተፃሒፉ ንረኽቦ ንዑናባይ ክዕርፈኩም እቲ ኣነ ዝህበኩም ሰላም ከምቲ ዓለም ትህቦ ሰላም ኣይኮነን ይብለና። ካልእ እውን ነፍስና ኣብ ጎይታ ኣማዕቂብና እቲ ካብ ኣርያም ዝተላእኸ መድሓኒት ንሱ ምዃኑ ኣሚንና ኣብ ግዜ ሓዘንና ኣብ ግዜ ሽግርና ሕማምና ጭንቅናን ልክዕ ከምዚ ሆሳኢና ብኣርያም እንዳበሉ ከመስግንዎ ዘመስገንዎ ብዕለተ ሆሳኢና ማለት እዩ ኣድሕን ኮታ ክንብሎን ወይ ከዓ ኣድሕነና ወይ ከዓ ንትእንኮ መድሓኒትና ንሱ ስለዝኾነ ወይ ትእንኮ ካብ ኣርያም ዝተላእኸ መድሓኒት ንሱ ስለዝኾነ ኣድሕነናን ኮታ ክንብሎን ክንምዕቆቦን ግብኣና ማለት እዩ። ምክንያቱ
تم کو مدهانیت نای نفسنان نای سگانان نسو سلا زخانه سلا زی سلا آلاتو زیابیر املاخ زخابرن سلا مسگانان یخون زیابیر نزهابن ناگزی نزمهارنن کبرن مسگانان و داسین املاخون زل آلم نعوی خون سبات لک زیابیر لولاری ترنگل ولا مسکال کبر یتاکوت توی سبح سمو لک زیابیر املاخ نو تراب کل جزی و کل سات زاری تقوام ماهيتوت زاري تقوام ماهيتوت